ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ዝተፈላለየ ንዓኹም ከዘናግዕ ክምህርን እዩ ዝበልናዮ ኣብ ለሰ ስፖርት ሒዝናልኩም ቀሪብና ኣለና። ምሳና ክትጸንሑ ብኽብሪ ይዕድም። ከም መፈለሚ መደብና እምበኣር እዛ ጣዕመ ዜማ ናባኹም ክነብላ። ኤርትራዊ ተቐዳዳማይ ብሽክለታ ቢንያም ግርማይ ሓደ ካብ 100 ኣዝዮም ጸለውቲ ኣፍሪቃውያን ዓመተ 2023 ክትብል መጽሔት ኒው ኣፍሪካን ረቑሓቶም። እታ መጽሔት ኣብ ዝሓለፈ ዓመት ኣብ ዓለም ኣብ ዝተፈላለየ ዓውድታት ኣዝዩ ዝለዓለ ጽልዋ ዝነበሮም ዝርዝር 100 ሰባት ኣብ ዘውጽኣትሉ ሕታምያ ንቢንያም ሓርያቶ እትርከብ። እታ መጽሔት ንቢንያም ኣመልኪታ ዓለም ለኻዊ መድረኻት ንኣፍሪቃውያን ተቐዳደምቲ ዝኸፍት ዘሎ ብዝብል ኣርእስቲ ኣብ ዘውጽኣቶ ጽሑፍ፣ ጉዕዞ ቢንያም ናይቲ እናዓበየ ዝመጽእ ዘሎ ጽልዋ ኣፍሪቃውያን እዩ። ተወፋይነትን ብርቂ ዓወታትን ቢንያም ንብዙሓት ኣብ መላእ እቲ ኣህጉር ዝርከቡ ናብ ዝለዓለ ደረጃታት ዘቋምቱ ተቐዳደምቲ ድርኺት ዝፈጥር እዩ ኢላ። እቲ ዝርዝር 100 ኣዝዮም ጸለውቲ ኣፍሪቃውያን ዝተፈላለየ ዓውድታትን ጽላታትን ዘለዎ ኮይኑ፣ ኣብቲ ኣህጉርን ኪንኡን እወታዊ ጽልዋ ዝነበሮም ደቂ ተባዕትዮን ደቂ ኣንስትዮን ዘስፈረ እዩ። ኣብ ታሪኽ ቅድድም ብሽክለታ ኣፍሪቃ ሓያለ ቅድሚ ሕጂ ተበጺሖም ዘይፈልጡ ዓወታት ብስሙ ከመዝግብ ዝኸኣለ ወዲ 23 ዓመት ቢንያም ግርማይ፣ መራሒ ሰውራ ቅድድም ብሽክለታ ኣፍሪቃ ክበሃል በቒዑ እዩ። ኣባል ሓንቲ ካብ ብሉጻት ጋንታታት ብሽክለታ ዓለምና ቤልጂማዊት ክለብ ኢንተርማርሼ ዝኾነ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ፣ ኣብ ውድድር ጽርግያ ሻምፒዮን ዓለም 2021 ኣብ ናይ ትሕቲ 23 ዓመት ብሩር መዳልያ ብምውሳድ ናብቲ መድረኽ ክድይብ ዝበቕዐ ፈላሚ ጸሊም ኣፍሪቃዊ ምንባሩ እታ መጽሔት ገሊጻ። ቀጺሉ እውን ኣብ ጂሮ ዲ ኢታልያ 2022 ኣብ 10ይ መድረኽ ዝተዓወተ ቢንያም ፈላሚ ጸሊም ኣፍሪቃዊ ተዓዋቲ መድረኽ ግራንድ ቱር ምንባሩ እውን ብምጥቃስ፣ እቲ ዝቐደመ ዓወት ኣፍሪቃውያን ተቐዳደምቲ ኣብ ዝለዓለ መድረኻት ስፖርት ክወዳደሩን ክዕወቱን ባብ ዘርሓወ ምንባሩ ሓቢራ። ቢንያም ኣብ መጋቢት 2022 እውን ኣብ ናይ ክላሲክ ውድድር ጌንት ዌቬልገም ዝተዓወተ ናይ መጀመርያ ኣፍሪቃዊ ብምዃን ታሪኽ ሰሪሑ እዩ። ቢንያም ናይ ዓመተ 2023 ውድድራቱ ኣብ ስጳኛ ክጅምር እንከሎ፣ ኣብ ቀዳማይ መድረኽ ውድድር ቮልታ ላ ኮሚኒታ ቫሌንሽያ ናይቲ ዓመት ፈላሚ ዓወቱ ኣመዝጊቡ። ኣብ ቱር ደ ስዊስ ተዓዋቲ ካልኣይ መድረኽ ብምዃን ከኣ ናብ ቱር ደ ፍራንስ 2023 ሓለቓ ጋንታ ኢንተርማርሼ ኮይኑ ተሳቲፉ። ኣብ ቱር ዲ ፍራንስ ኣብ ሻብዓይ መድረኽ ኣብ ቅጽበታዊ ውድድር ሳልሳይ ኮይኑ ብምእታው፣ ቢንያም ኣብቲ ዝዓበየ መድረኽ ቅድድም ብሽክለታ ብቕዓቱ ኣንጸባሪቑ እዩ። ጉዕዞ ቢንያም ካብ ግዜ ናብ ግዜ እናዓበየ ዝመጽእ ዘሎ ጽልዋ ኣፍሪቃውያን ኣብ ዓለማዊ መድረኻት ምዃኑ ዝገለጸት መጽሔት ኒው ኣፍሪካን፣ ቢንያም ኣብቲ ውድድር ዘለዎ ተወፋይነትን እቲ ዘመዝገቦ ብርቂ ዓወታትን ንብዙሓት ኣብ ኤርትራ ኮነ ኣብ መላእ እቲ ኣህጉር ዝርከቡ ናብቲ ደረጃ ክበጽሑ ዝምነዩ ተቐዳደምቲ ዘተባብዕ ኢላ። እቲ ንዓወታት ቢንያም ኣመልኪቱ ዝወጸ ጽሑፍ ወሲኹ፣ ቢንያም ዝሓለፎም መድረኻት ዕድላት ስፖርት ኣብ ምፍጣርን ንዝጸንሐ ዝንቡዕ ኣረኣእያ ኣብ ምቕያርን ብኣህጉራዊ ደረጃ ሓበን ኣብ ምብርባርን ዘለዎ ሓይሊ ከም ዘርኣየ ገሊጹ። ብዘይካዚ ቢንያም ዝሓለፈ ሰሙን ኣብ ኣውስትራልያ ኣብ ዝተኻየደ ናይ ሽዱሽተ መዓልታት ውድድር ኣብ ኣርባዕተ መድረኻት ካልኣይ፣ ሳልሳይ፣ ራብዓይን ሻሙናይን ተርታ ብምሓዝ ብቕዓቱ ከም ዘመስከረ ዝዝከር ኮይኑ፣ ብሓሙስ ኣብ ኣውስትራልያ ኣብ ዝተኻየደ ን158.6 ኪሎ ሜተር ዝሸፈነ ሓያል ናይ ሓንቲ መዓልቲ ቅጽበታዊ ውድድር ንተቐዳደምቲ ክለብ ኢኒዮስ ኢጣልያዊ ኦሊ ቪቪያንን ኣባል ክለብ እስራኤል ፕራይም ቴክ ኣውስትራልያዊ ኮርቢን ስትሮንግን ኣኸቲሉ ቀዳማይ ብምዃን ሕንጻጽ ምርጋጹ ዝዝከር እዩ። ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ጽባሕ ሰንበት ናይ ሓድሽ ዓመተ ስፖርት 2023-24 ውድድራቱ ክጅምር ተዳልዩሉ ኣብ ዘሎ እዋን፣ ጋንታታት ነቶም ውዕሎም ዝወድኡ ብምፍናው ሓደሽቲ ተጻወትቲ ኣፈሪመን ይርከባ። ናይዚ ውጽኢት ናይ ዝሓለፈ ዓመት ሻምፒዮን ዝኾነት ክለብ ደንደን ክብራ ኣብ ምዕቃብ ይሕግዙን እዮም ዝበለቶም ተጻወትቲ ኣሰጋጊራ ኣላ። ካብ ናይ ካልኣይ ዲቪዥን መጋቢት ጋንታኣ ድማ ንኣጥቃዓይ ሜሮን ኣለም ከምኡውን ንኣከፋፋሊ ዮኤል ዘካርያስ ከተሰጋግሮም እንከላ፣ ካብ ቀይሕ ባሕሪ ንዘምጽኣቶም ናሆም ዓወትን ሴምቴኪኤን ከኣ ውዕሎም ብምውድኡ ኣፋንያቶም ትርከብ። ንመድሃኔ ረድኢ ናብ ቀይሕ ባሕሪ ከምኡውን ናሆም በራኺ ድማ ናብ ኣዱሊስ ብተወሳኺ ሰዲዳ ኣላ። ኣብ ዝሓለፈ ዓመት ብደንደን ዋንጫ ዝተመንጠለት ቀይሕ ባሕሪ ሎሚ ዓመት ሻምፒዮን ንምዃን ኣገደስቲ ዝበለቶም ኣርባዕተ ተጻወትቲ ኣፈሪማ ኣላ። ተኸላኻሊ ዕዳጋ ሓሙስ ርያን መሓመድ፣ ኣጥቃዓይ ናሆም ፍጹም ካብ ዞባ ዓንሰባ፣ ኣከፋፋሊ ናታን ብርሃነ ካብ መረብ ሰቲት ከምኡውን መድሃኔ ረድኢ ካብ ደንደን ናብ መሳርዓ ጸንቢራ ኣላ። ኣዱሊስ ብወገና ንፍናን ኢሳያስን ናሆም ተኽላይን ካብ ዕዳጋ ሓሙስ፣ ካብ ደንደን ንኣጥቃዓይ ናሆም በራኺ፣ መድሃኔ ሲሙን ሃብቶም ክብረኣብን ካብ ኣስመራ ቢራ ከምኡውን ንኦሳማ መሓመድ ካብ ቲራቮሎ ኣፈሪማቶም። ብዘይካዚ ኩባንያ ህንጻ ሰገን ሽዱሽተ ተጻወትቲ ኣፈሪማ ኣላ። ናትናኤል ዑቕባይ ካብ ኣቑርደት፣ ንሓላሉ ዳንኤል መሓርን ኣጥቃዓይ ሮቤል ጸጋይን ካብ ቲራቮሎ፣ ካብ ዕዳጋ ሓሙስ ንዓወት ዑቕባይን ተስፋኣለም ታደሰን ንሮቤል ዮሃንስ ከኣ ካብ መረብ ሰቲት ኣሰጋጊራ ትርከብ። መን ትዕወት ኢልካ ክትዛረብ ብጣዕሚ ከቢድ እዩ። ምኽንያቱ ኣነ ኣብቲ ዝሓለፈ ከም ዝረኣኽዎ ክልቲኦም ጋንታታት ኣዝዮም ብሉጻት እዮም። ይኹን እምበር ከምቲ ብቐዳማይ ኣርባዕተ ኣስመራ ዝተዓወተት ሕጂ እውን ዋላ ብጸቢብ ይኹን ኣርባዕተ ኣስመራ ከም ትዕወት ብምትእምማን ይገልጽ ኣለኹ። እዚ ክብል ከለኹ ግን ንስለ ግምት ደይኮንኩ ድህብ ዘለኹ። እተን ከምቲ ኣብቲ ዝሓለፈ ኢንተርቪው ዝገበርክዎ ተዛሪበዮ ዝነበርኩ እተን ዝነበራና ጉድለታት ሓቲምና መጺና ስለ ዘለና ሎሚ ብምትእምማን ከም ንዕወት ደጊመ የረጋግጽ ኣለኹ። መን ትዕወት እኳ ኣነ ሓሬና ክትስዕር እንድየ ዝደሊ። እቲ ውጽኢት ካብ ዝሓለፈ ኣርባዕተ ኣስመራ ስዒሮም ነይሮም። ሕጂ ኸኣ እቲ ዝነበረ ጉድለታት ተኣራሪሙ ካልኣይ ግዜ ንኸይስዕሩ ንሕና ንኽንስዕር እቲ ድሌትና። ተስፋ ኸኣ እሱ እዩ ዘሎ ማለት እዩ። ሓሬና ክትስዕር እየ ዝደሊ። ክንስዕሮም ኢና ኸኣ። ኣነ እኳ ካብቲ ዝሓለፈ ዝረኣኽዎ ተሞኪረ፣ ክልቲኦም ብሉጻት እኳ ተኾኑ፣ ዝያዳ ነቲ ዝነበሮም ብኮታት ዓቢሶም፣ እንደገና ተሪሮም፣ ተሞኪሮም፣ ነቲ ዝነበሮምሲ መሊሶም ወሲኾም መጺኦም ኣለዉ እየ ዝብል። ምንም እኳ ኣርባዓ ኣስመራ እንተኾንኩ፣ ክልቲኦም ብሉጻት እንድዮም፣ ግን ኣርባዓ ኣስመራ ትስዕር እየ ዝብል። ክልቲኤን ብሉጻት ጋንታታት እየን። ኣነ እኮ ከም ሓኪም ናይ ማሳጅስት እየ፣ ግን ኣብ ዝኾነ ጸወታታት ምስአን ኣለኹ። ብሓፈሻ ግን ንኻልኣይ ግዜ ከም ዝበልካ ይራኸባ ኣለዋ። ኣብ ዝሓለፈ ብፍርቂ ፋስኬት እያ ኣርባዓ ኣስመራ ስዒራ ነይራ። ሎም መዓልቲ ግድን ጋንታ ሓሬና ክትስዕር እያ ዝብል ገምጋም ኣለና። ድሕሪ ናይ ሻምፒዮን ፀወታታት ንሪካቨሪ ኢልና ወይ ከዓ ነቲ ዕረፍቲ ኢልና ኣብ ዕረፍቲ ኢና ነርና። ኣብ ዕረፍቲ ከለና ኢና ፀወታታት ኣቲና። ምስኡ እቲ ፀወታታት ኣጥባቃ ስለ ዝነበረ ከዓ ከም ዝደለናዮ ትሬን ክንገብር ኣይከኣልና ነርና። ድሕሪኡ ግን እዛ ፀወታ ቅድሚ ሰሙን ኣቐዲሞም ስለ ዝሓበሩና ነቲ ትሬንና ተዳሊናሉ ንክንመፅእ ብዓብዩ ከዓ እቲ ዝሓለፈ ስዕረት ንዕኡ ከዓ ብኸመይ ነኺስናን እቲ ዝነበረ ብኮታትናን ብኸመይ ሸፊንና ነታ ዘላ ጌም ተዳሊና ንክንኣቱ ብዓብዪ ነገር ሓጊዝና እዩ ማለት እዩ። መጀመርታ ንኩሎም ከመስግኖም ማለት ዝኽእል፣ ብፍላይ ደጋንታይ፣ ኣሰልጣኒ፣ ኩሎም እቶም ቲፎዞ ናይ ሓሬና፣ ኣርባዓ ኣስመራ ቀለልቲ ጋንታ ኣይኮኑን፣ ማለት ንፉዓት እዮም፣ ኣዝዮም ንፉዓት እዮም። ብሉፃት ተፃወትቲ ኣለውዎም ኣብኡ። በዲሆምና እዮም ዝሓለፈት ዝነበረ ቻምፒየን። ኣይከኣልናን ንሕና ቁሩብ ሕፅረታት ኣብቲ ናይ ዲፈንስ ሽግር ነርና። ኣብዚኣ ግን ዝያዳ ኣብቲ ዲፈንስና ፀቒጥና ክንሰርሕ ከም ዘለና ከምኡ ኢልና ኢና ተበጊስና ማለት እዩ። ብሓፈሻ ክሪኦ ከለኹ ግን ጆሲ ማለት እዩ፣ ላዕለ ተራ ዝነበሮ ማለት እዩ። ልክዕ ሰሪሕና እዩ። እቲ ዲፈንስ እንታይ ክንገብር ከም ዘለና ኩሉ ነገር ርኢና፣ ኣብቲ ናይ ኦፈንስ ከዓ እንታይ ክንገብር ከም ዘለና ከዓ ኩሉ ነገር ነጊሩ ሓንሳብ ክንስዕር ጌርና ማለት እዩ። ካብ መጀመርታ እኮ ናይ ዝሓለፈት ዋንጫ ስለ ዘልመጠትና ከምኡ እውን እዚኣ ንኸይተምልጠና ብብዙሕ ትሬንን ፃዕቂ ትሬን ጌርና ኢና ጀሚርና። ከምኡ ድማ ቲም ወርክ ሓዊስና ክንሰርሕ ከም ዘለና ኢና። ብፍቕሪ ናይ ጋንታ ድማ ሓደ ሰብ ውልቂ ወፂኡ ደይኮነ ንጋንታ እንድሕር ሰሪሕካ ደይትዕወተሉ ኣብነት የለን። በዚ መሰረት ድማ ብናይ ዝገበርናዮ ናይ ፍቕሪ ጋንታ ናብ ዓወት ከብፅሐና ክኢሉ ማለት እዩ። ጋንታ ኣርባዕተ ኣስመራ ሓያል ጋንታ እያ። ብዘይ ቃል ዓለም ንፍዕቲ ጋንታ እያ። ፅቡቕ ነገር እንታይ እዩ? ሓያላት ጋንታታት፣ ሓደ የብልሓኻየን እንታይ ክትገብር ከም ዘለካ፣ ካልኦት ሓያላት ጋንታታት ንኽፈርያ ምስአን ንክትወዳደር ከዓ ብጣዕሚ እየን ዝሕግዛ። ካብ ናብኡ ሕጂ ኣለዋ ሓያላት ጋንታታት ብዙሓት ብጣዕሚ እየ ዘድንቐን። ምኽንያቱ ንዓይ ኣብዚ ደረጃ እዚ ዘብፅሐኒ እተን ሓያላት ጋንታታት ምስአን ነኺሰ ንክፃወት ምሕሳበይ ነታ ጋንታ እውን ይሕይልዋ እዩ ማለት እዩ። ሕጂ ኣርባዕተ ኣስመራ ናይ እንት ኣለዋ፣ እኹላት ናይ 90 ተፃወትቲ ነዋሕቲ ኣለዎ። ንዕኦም ብኸመይ መንገዲ ንክንፃወቶም ብዓብዩ እቲ ቅልጣፈ ዘለዎ ፀወታታት ንክንፃወት እቶም ዘለዉ 90 ወይ ከዓ ናቶም 90 ኣብ ቦትኦም ከይበፅሑ ብኸመይ ንሕና ነታ ዝረኸብናዮ ኩዕሶ ቀዲምናዮም ኣብኡ በፂሕና ነታ ኩዕሶ ከም ንጥቀመላ፣ ካልእ ተሪር ዲፈንስ እቲ ከእቱ ዝኽእል ከም ዘይእቱ ጌርካ ንምሓዝን ሰለስተ ላዕሊ ክልተ ታሕቲ ኢና ጀሚርና ፀወታ። ነቶም ሓደ ሓደ ርሕቕ ኢሎም ዝድርብዩ ከዓ ንበይኖም ከዓ ሰባት እንዳገበርና ከዓ ክንሕዞም ጀሚርና ማለት እዩ። ናይ ሎማዓንቲ ብጣዕሚ ፅቡቅ ፀወታ እዩ ነይሩ። ብፍላይ ንጋንታይ ከመስግኖም ማለት እዩ። ዝሰርሕዎ ዝነበሩ ኩሉ እቲ ናይ ስክሪን ሂብካ ምውፃእ፣ ኩሉ ዝነበረ ብሓፈሻ ማለት እዩ። ንጋንታይ ከየመስገንኮም ክሓልፍ ኣይደልን እየ። ብጣዕሚ ፅቡቅ ነይሩ። ኣብ ዓይኒ ሓቂ መፂና ክንርኢ ተኮይንና ንፉዓት ንኣሽቱ ተስፋ ዘለዎም ተፃወትቲ እዮም ዘለዉ ኣብ ጋንታ ምምሕዳር ኣርባዕተ ኣስመራ። እዚ ግን ንሕና ክንሰርሐሉ ከለና ኣንጻርና ሒዝዎ ዝመፀ ስልቲ ንዓና ይግድሰናን እዩ። ንሕና ከመይ ጌርና ክንስዕሮም ኣለና ሓሲብና፣ ከመይ ጌርና ረጊእና ንውሽጥን ንደገን ኣንቢብና ፀወታ ክንፃወት ኢልና ኢና ሒዝና መፂና። ኣብቲ ዳ ሰለስተ ዘድልየሉ ዳ ሰለስተ ውሽጢ ድማ ኣቲና ክንፃወተሉ ንኽእል መድረኽ ክንከፍት ባዕልና ብዝብል ፀወታ ኢና ቅዲ ሒዝና መፂና። ብኡ መሰረት ድማ ዝኾነ ፀወታ ተፃዊትና። ዓቢ፣ ብጣዕሚ ዓቢ። ምኽንያቱ ንሶም ኣጆኻ ኢሎም ሞራል ተዘይህቡኒ፣ ኩዕሾ ክቐብሉኒ እንተዘይክእሉ፣ እዚ ኩሉ ፖይንት ከእትዎ ኣይምኸኣልኩን። ከምኡ ድማ ተስፋ ተዘይህቡኒ፣ ክፃወቱ፣ ንረጊኤ ክፃወቱ ኣይምኸኣልኩን። ንሰልጣኒ ጆሲ፣ ንጋንታይ ንብምልኦም ድማ ብጣዕሚ ከመስግኖም እደሊ። እዚ ዓወት ድማ ንዖም ከወፍየሎም እደሊ። ኣነ እኮ መብዛሕትኡ ኣብ ስሪ ፖይንት እየ ዝፀቅጥ። ካብኡ ተበጊሰ ብዝሰርሑለይ ናይ ጋንታይ ማለት እዩ። ብኡ ዝሰርሑለይ ናብ ሊያብ ዝኸይድ። ግን ብሓፈሻ ክሪኦ ከለኹ ኣብ ውልቀይ ማለት እዩ፣ ንኣቤል ኣቤጋ ኣሰልጣኒ ናይ ሳዋ ማለት እዩ፣ ብዝያዳ ከመስግኖ ንዕኡ ከዓ፣ ከም ዝግበር ኢሉ ኩሉ ነገር፣ የእርመኒ ነይሩ እዩ ኣብ ናይ ናሽናል ቲም ከለና ማለት እዩ። እዚ ምዚ ትገብር ቦታታት ሒዝካ ከም ዝግበር፣ ከም ዝግበር እሱ ዝያዳ ስለ ዝሰምዖ ነበርኩ ከተግብሮ ክኢለ ማለት እዩ። ብጣዕሚ እየ ሕጉስ። ምኽንያቱ እንታይ እዩ፣ እታ መጀመርታ ንዝኽሪ ምስ ተባሃልና እታ ወረቐት ነይራ ናይ ታሪክ ህይወቱ፣ ሓፂር ታሪክ ህይወቱ ዝነበረታ ፅሑፍ፣ እሳ ንኸንብባ እየ መጀመርታ ሓቲታ። ምኽንያቱ እሳ ምስ ኣንበብኩዋ እቲ ናቱ ታሪክ ፈሊጠ፣ እሱ ከዓ ብዝያዳ ንኽሕይል ወይ ከዓ ዝያዳ ንኽፅዕር ዝገበረ እዩ። ብዓብዩ ናይ ዞባ ማእከል ፌደሬሽን ነይሩ፣ ብዙሕ ንባስኬት ዘበርከተ ስለ ዝኾነ፣ ንናቱ ጻዕሪ ክብል ከኣ ብዙሕ ትሬኒንግ ጌርና ኢና፣ ብዙሕ ጽዒርና ኢና። መወዳእቱ ከኣ እሱ እዩ እቲ ናቱ ውጽኢት እዩ ኣብ ዓወት ኣብጺሕና። እዚኤን ናይ ቻምፒየንን እዚኣ ዘዋሪት ዋንጫን ወሲድና ኢልና ጠጠው ኣይክንብልን እንዲና። ንዝመጽእ ዘሎ ዋንጫታት እዩ ራኢና። ንዑ ከመይ ጌርና ክንጭብጦ ድማ ብትሬን ኣጽዒቕና ከምታ ዘላታ ፍቕረ ጋንታና ድማ ኣደልዲልና ንኽንሰርሕ ድማ በዚ መዓልቲ እዚ ይላቡ ማለት እዩ። ከረን ናይ ምክልኻል ጸወታ ዝነበረና ልክዕ ከምኡ ኢና ክንጻወት፣ ዝያዳ ክንጸቅጥ ኢና፣ ዝያዳ ሓይሊ ከድልየና እዩ፣ ትሬን ከድልየና እዩ፣ ኩሉ ነገር ብሓፈሻ ማለት እዩ። ክሪኣ ከለኹ ግን ጽቡቕ ውጽኢት ከነምጽእ ኢና ዝብል ግምት ኣለኒ ማለት እዩ። ካብዚ ንላዕሊ ብቕዓት ብዓቢኡ ከኣ ገለ ገለ ተጻወትቲ እንድሕር ረኺብና ከኣ ቁሩብ ተጻወትቲ ጎዲሎምና ኣለዉ። ነቶም ዘለዉ ተጻወትቲ ወሲኽና፣ ነቶም ቁሩብ ጎዲሎም ዘለዉ ተጻወትቲ ከኣ ኣብ ብቕዓት ኣእቲና ብኸመይ ብሙሉኣት ተጻወትቲ ኣብቲ ዝለዓለ ደረጃ ትበጽሕ ኢና ንሓስብ። ዝሓለፈ ጸወታታት ምናልባት ካብተን ዝነበራ ጋንታታት ሓደ ካብቲ ደስ ዝበለኒ ዝበዝሑ ተጻወትቲ ናተይ ናይ ናሽናል ቲም ክገሹ ብምኽኣሎም ሓደ ዓቢ ዕድል ገይርለይ እዩ። እሱ ከኣ ንዓይ ከኣ ዝያዳ ከትብዓኒ ጀሚሩ እዩ እሞ ሕጂ ከኣ ካብኦም ንላዕሊ ምሩጻት ተጻወትቲ ንኸፍሪ ናተይ ጻዕሪ ክህልዎ። ሰላም ዝኸበርኩም ተኸታተልቲ ሌላ ስፖርት፣ ከመይ ቀኒኹም? ንሎሚ ንሓደ ኣብ ውድድራት ባድሚንተን ኤርትራ ደሚቑ ዝርከብን ኣብ ዕቤት ባድሚንተን ኤርትራ ድማ ልዑል ኣስተዋጽኦ ኣብ ምግባር ዝርከብን ስፖርታዊ ኢና ከነላልየኩም። ሰናይ ምክትታል ክኾነልኩም ንምነ። ሙሉእ ስሙ ሌኩን ሙልጌታ ሰመረ ይበሃል። ሌኩን ኣብ 1994 ካብ ወላዲኡ ኣቶ ሙልጌታ ሰመረ ከምኡውን ካብ ወላዲቱ ወይዘሮ ይርጋለም መሓሪ ኣብ ኣስመራ ተወሊዱ። ሌኩን የእምሮኡ ፍልጠት ንምቕባል ድልው ኣብ ዝኾነሉ እዋን ናይ መባእታን ማእከላይን ደረጃ ትምህርቱ ኣብ ቤት ትምህርቲ ፊንላንድ ሚስዮን፣ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ሰማእታት ሳንታ ኣና ተኸታቲሉ። ሌኩን ከም ኩሉ ኤርትራዊ መንእሰይ ሃገራዊ ግቡእ ንምፍጻም ምስ ኣባላት 24 ዙርያ ንማእከል መዲና መንእሰያት ሳዋ ወሪዱ። ኣብ መልቀቒ ፈተና ማትሪክ ናብ ኮሌጅ ዘእትዎ ነጥቢ ብምርካቡ ኣብ ኮሌጅ ስነ ፍልጠት ማይ ነፍሒ ዓውዲ ባዮሎጂ መሪጹ ክሳብ ሳልሳይ ዓመት ተማሂሩ። ሌኩን ሙልጌታ ፈለማ ኣብ ደንደን ጂምናዝዩም ምንቅስቓስ ኣካላት ንምክያድ ኣብ ዝመላለሰሉ ዝነበረ እዋን እዩ ኣብ ባድሚንተን ጦብላሕታ ክሓድሮ ጀሚሩ። ሌኩን ኣብቲ ፈለማ ኣብ ክለባት ኩዕሶ እግርን ኩዕሶ ሰኪዐትን ተጠርኒፉ እኳ እንተነበረ፣ እቲ ዓውዲ ዝጠልቦ ምንቅስቓስ ኣካላት ንምክያድ ናብ ደንደን ጂምናዝዩም ኣብ ዝመላለሰሉ ዝነበረ እዋን እዩ ፍቕሪ ባድሚንተን ኣብ ደሙ ሰሪጹ። ካብቲ ኣቐዲሙ ዝነጥፈሉ ዝነበረ ዓውዲ ተኣልዩ ድማ ምሉእ ግዜኡ ኣብ ምጽዋት ባድሚንተን ከሕልፎ ጀሚሩ። ከም ስፖርት እኳ ሓቂ ክዛረብ፣ ኩዕሶ እግሪ ተጻዋታይ ኢና፣ ከም ተጻዋቲ ኩዕሶ እግሪ ኢና ተጠርኒፍና ነርና። ናብ ጂምናዝየም ኬድካ ኣካላዊ ምንቅስቃስ ክትገብር ዝድርኸካ ነገራት ኣሎ ናይ ኩዕሶ። ቀጺልና ነቲ ባድሚንተን ኣብኡ ክንሪኦ ምስ ጀመርና ንትንክፋ እሞ ገለ ፍቕሪ ክሓድረና ንጅምር። ካብቶም ነበርና ከም ግሩፕ ዋላ ካልኣይ ነይሩ ኣማኑኤል ገብረእግዚኣብሄር፣ ምስኡ ኢና ጀሚርና ብጂም። እታ ስፖርት ምስ ሓዝናዮ ግን ዋላ I don't know ኩዕሶ ገዲፍናዮ ገለ ገዲፍናዮ ኩሉ ቴንሽንናስ ኣብታ ውሽጢ ሜዳ ናይ ባድሚንተን ኣብኡ ጥራሕ ኮይኑ። በቃ ብኡ እቲ ፕሮግረስ እናቐጸለ ውድድራት ንሳተፍ ምጀመርና፣ መሊስና ፍቕሪ ክሓድረና ጀሚሩ። ነይሮም ከኣ ልዕሌና ነበሩ ኣባላት ክኣልዩና ጀሚሮም። ንሓደ ሰለስተ ኣርባዕተ ዓመት ሲ ከይገደፍናዮስ ቀጺልና። ከም ፕሮፌሽን ከኣ ኮይና ሒዝናያ ማለት እዩ። እንድዒ እቲ ፍቕሪ ናይ ባድሚንተን፣ ከምዚ ኣነ ክገልጾ ተኾይነስ በቃ ዴይሊ ከምዚ ኣዲክሽን ፍቕሪ ጥራሕ ከማን ኣይኮነን፣ ገለ ነገር እዩ ገይርና ንዓና። ብኡ መጠን ከዓ ስጋብ እዚ ሕጂ ሰዓት ኣይገደፍናዮን፣ ኣብኡ ኣለና ማለት እዩ። ወለዲ መሰረት ናይ ሓደ ሕብረተሰብ እዮም። ስነ ልቦናዊ ዕብየት ናይ ሓደ ህፃን ኣብ ወላዲኡ ዝምርኮስ። ወለዲ ንደቆም ከም ብጻዮም ኮይኖም ዝኣልይዎምን ዘዕብይዎምን ፍረኦም ክሓፍሱ ናይ ግዜ ሕቶ ጥራዩ ዝኸውን። ሌኩን ወላዲኡ ኣቶ ሙልጌታ ኣብ ኣካላዊ ምንቅስቃስ ብሓፈሻ ኣብ ውድድራት ባድሚንተን ድማ ብፍላይ ኣብ ናይ ትሕቲ ዕድመ ውድድራት ንኽሳተፍ ድፍኢት ይገብረሉ ከም ዝነበረ ብቓላቱ ይገልጽ። መሰረቱ ናብ ስፖርት ክኣቱ ክጅምር ከለኹ፣ ወላዲ ኣቶ ሙልጌታ ሰመረ ንሱ ንባዕሉ ስፖርታዊ እዩ ነይሩ። ናይ ቅርፃ ኣካላት ናይ ቦዲ ቢልደር ተወዳዳራይ ነይሩ፣ ናይ ኤሮቢክስ መምህር ነይሩ። ንሱ ይደፋፊእ ናብ ስፖርት ንክኣቱ ኸማ መሰረቱ መጀመርያ ማለት እዩ። ክሳብ እዚ ሕጂ ሰዓት ከዓ ንባድሚንተን ንስፖርት እንድሕር ኮይኑ እቲ ግዜ ብጣዕሚ ፅቡቅ ደገፍ ኣለዎም። ኩሎም ገዛ ፋሚሊ ኣብ ምትብባዕ እቲ ስፖርት ኣብቲ ኣነ ዝገብሮ ነገራት፣ ብደቂቕ እዮም ዝከታተልዎ። ኩሎም ከዓ ፈልጡ እዮም፣ ብጣዕሚ እዮም፣ ሰፖርት ገይሮምኒ። እዚ በፂሐ ዘለኹ ደረጃ ስፍርቂ ናቶም ዓወት። እዋይ፣ እቲ ብንእሽቱ ምስ ጀመሮ እቲ ስፖርቲ ክበራታዕ ከም ዘለዎ፣ ክነፍዕ ከም ዘለዎ፣ ስፖርቲ ንኩሉ ጠቃሚ ምዃኑ፣ ካብ ኩሉ ነገር፣ ካብ ሕማቅ ነገራት የድሕነካ ስለ ዝኾነ፣ ብኡ ቀፂሉ ናይ ሓመቕን ንሱ ከዓ በቲ ናና መምርሒ ከይዱ ስጋብ ሕጂ ከዓ ፅቡቅ ኣሎ። መብዛሕትኡ መንእሰይ ናይዚ ግዜ ብዝያዳ ኣብ ኩዕሶ እግሪ፣ ብሽክለታን ኩዕሶ ሰኪዔትን ዝኣመሰሉ ውድድራት ምስታፍ እዩ ዝመርጽ። ከም ውድድራት ባድሚንተን ዝኣመሰሉ ዓውድታት ውሑዳት ዝስዕብዎ ዓይነት ስፖርት እዩ። ሌኩን ኣቐዲሙ ዝነጥፈሎም ዝነበረ ዓውድታት ኩዕሶ እግርን ኩዕሶ ሰኪዔትን ሓዲጉ ኣብ ባድሚንተን ክነጥፍ ዝመረጸ በቲ ዓውደ ስፖርት ክገልጾ ብዘይክእል ፍቕሪ ስለ ዝተሰነፈ ምዃኑ ይሕብር። እዎ፣ ሕጂ ብዛዕባ ባድሚንተን ከምዚ ክብለካ ጸናሕኩ፣ ኣብ ኩዕሶ እግሪ፣ ባስኬትቦል ገለ ኩሉ ፈቲነ ተጻዊተ እየ። I don't know፣ ናይ ባድሚንተን ፍቕሪ ግን ከመይ ስዒርኒ ስጋብ ዛ ሕጂ ሰዓት እውን ኣነ ግን፣ ብጣዕሚ፣ ክስታይ ኣለዋ፣ ከምዚ ፋሚላር እያ እታ ስፖርት፣ ኣክቹዋሊ ከምኡ እያ እታ ስፖርት ፋሚላር። ከም ኩዕሶ እግሪ፣ ከም ባስኬትቦል ብቲም ክትጻወት፣ ብውልቅኻ ትጻወቶን ብዳብል ትጻወቶን ገለ ፍቕሪ ግን ኣለዋ። ኣብቲ ውሽጢ ሜዳ ሲ ከምዚ ፈቲንካ እዩ ዝፍለጥ ከማን። ሌኩን ኣብ ውድድራት ባድሚንተን ብስሩዕ ክነጥፍ ካብ ዝጅምር ድሮ 14 ዓመታት ደፊኑ ኣሎ። ኣብዚ ንልዕሊ ሓደ ዕቑድ ዝቐጸለ ናይ ባድሚንተን ሞይኡ ድማ ኣብ ውሽጢ ሃገር ኣለዉ ንዝበሃሉ ክብርታት ተጎናጺፉ እዩ። ብዘይካዚ ሌኩን ንሃገራዊት ጋንታ ባድሚንተን ኤርትራ ወኪሉ ኣብ ከም ናይጄርያን ሞሮኮን ዝኣመሰሉ ኣህጉራዊ ውድድራት ተሳቲፉ ዝሓሸ ተመክሮ ደሊቡ ተመሊሱ እዩ። ሌኩን ነቶም ዝተጎናጸፎም ክብርታት ብቓላቱ ክገልጾም ዕድል ሂብናዮ ነይርና። ባድሚንተን መጀመርታ ዝተጎናጸፍክዎ ዓወት ክትጅምር ከለኻ ከም ዝኾነ ዓይነት ስፖርታዊ ጀሚርካ ኣብ ራንክ ክትኣቱ ኣይትኽእልን ኢኻ። ብሻምናይ ደረጃ፣ ታሽዓይ ደረጃ ጀሚረ እየ። መጀመርታ ዝተጻወትክዋ ውድድር ኣብ ናይ ትሕቲ ዕድመ 2009 ማለት እዩ ዝጀመርና። መበል ታሽዓይ ደረጃ ወፅአ። ብድሕሪኡ ሻውዓይ ደረጃ ከምኡ እንዳገበርኩ ግን ናብቲ ራንክ ክመፅእ ጀሚረ። ካብ 2012 ድሕሪ ሳዋ፣ ሳዋ በፂሐ ምስ መፃኹስ ካብኡታት እዩ ዝጅምር እቲ ዓወታተይ። 2012 ሻምፒዮን ዞባ ማእኸል ነይረ። ብድሕሪኡ ቀፂለ ናይ ሃገራዊ ውድድር ነይርና ኣብ ከረን ዝተኻየደ 2013 ኣብ ደቀ ምሓረ ዝተኻየደ ኣብኡ ካልኣይ ኮይነ ወፅአ። ካብኡ ጀሚረ ግን ክሳብ እዚ ሕጂ ሰዓት ክሳብ 2016 ፅቡቕ ናይ ራንኪንግ ሲስተም ነይርኒ። ካብ ቀዳማይ ክሳብ ሳልሳይ ግድን እየ ዝወፅእ ነይረ። 2016 ክሳብ 2019 ግን ሰለስተ ዓመት ሻምፒዮን ኤርትራ ኮይነ። ጎኒ ጎኒ ሻምፒዮን ኤርትራ ክኾን ከለኹ ናይ ዞባ ማእኸላት ንጥፈታት ነይሩ፣ ናይ በዓል ናፅነት ፀወታ፣ ዝኾነ ዓይነት ናይ ዞባ ማእኸል ከዓ ሻምፒዮን እየ ነይረ ሽዑ። 2019 ከምዚ ኣብ መጀመርታ ወርሒ ኣርባዕተ ናይ ናይጄርያ መገሻ መፅያትና፣ ሽዑ ከም ሻምፒዮን ተመሪፀ ኣብ ናይጄርያ ተወዳዲረ መፅየ። ድሕሪ እውን ቀፂለ ኣብ ሞሮኮ ተወዳዲረ። ብድሕሪኡ እዚ ናይ ኮሮና ቫይረስ ለበዳ ጠጠው ምስ ኣበለና፣ ብዙሕ እቲ ስፖርት እውን ኩሉ ነገራት ስለ ዝተዓፃፀወ እቲ ብቕዓት ጎድል ጀሚሩ። ቀስ ብቐስ፣ ቀስ ብቐስ ኣብ 2022 ኢና ውድድር ኣካይድና። ሽዑ፣ ኣብ 2022 ራብዓይ ኮይነ ፀወታይ ወዲአ። በቲ ዝግበር ነበረ ናይ ፌደሬሽናት ምንቅስቃሳት ሽዑ እዩ ፀወታ ተገይሩ ድሕሪ እቲ ለበዳ። ሽዑ ራብዓይ ኮይነ ፀወታይ ወዲአ። ኣብ 2022 መወዳእታ ከማን ካልኣይ ናይ ዞባ ማእኸል ተኻይዳ ነይራ። ኣብኡ ከዓ ሳልሳይ ኮይነ ፀወታይ ወዲአ። ግን፣ ኣብቲ ትሬኒንግ ስለ ዝተመለስና፣ ናብቲ ብቕዓት እውን ቀስ ብቐስ ስለ ዝተመለስና፣ ናይ እዚ ውፅኢት ኣብ 2023 ናይ በዓል ናፅነት ፀወታ ተኻይዳ ኣብኣ ሻምፒዮን ኮይነ። ናብ ብቕዓተይ ተመሊሰ ማለት እዩ። ጎኒ ጎኒ እዚ ፀወታታት ከዓ ናይ ምክልኻል ፀወታ እውን ነይርና እዩ። ካብ 2014 ኣትሒዙ ዝጀመረ ኣብ ከተማ ከረን ንካየድ ነይሩ። መጀመርታ ፀወታ ናይ ሓይልታት ምክልኻል ኤርትራ ካልኣይ ደረጃ ሒዘ ወዲኤ። ብድሕሪኣ ኣብ ካልኣይ ዓመተይ ሻምፒዮን ናይ ምክልኻል ኮይነ። እዚ ካብ ዝዝክሮ ዓወታተይ ማለት እዩ። ንሌኮን ከም ተፃዋታይ እኳ ኣብ 2008 ኣብ ደንደን ጂምናዝየም እየ ዝፈልጦ። ንሕና ቁሩብ ዕድመ ንመርሖም ስለ ዝነበርና ባድሚንተን ቅድሚኦም ንፃወት ነርና። ድሓር ንባድሚንተን ዝመፅሉ እዋን ሲ ኣብ 2008 ገለ እዩ ነይሩ። ንሌኩን ብኸመይ ይገልፆ? ኣብ ባድሚንተን ብፍላይ ንሕና ክንፃወት ከለና ንስለ ፀወታ ንፋን ኢና ንፃወት ነርና። ባድሚንተን ከም ባድሚንተን ዘፍለጠና ሓደ ካብቶም ኣትለታት ናይ ሽዑ ግን ከምዚ ኣማኒኤል ክብሎ ዝፀንሐ ሌኩን ሙሉጌታ እዩ። ሌኩን ሙሉጌታ ካብታ 2008 ኣትሒዙ ዝሕዛስ ንሕና ብድሕሪኡ ተፈዲና ካብቲ ዓውዲ ነዊሕ ዓመታት ስጋዕ እዛ ሕጂ ሰዓት ካብኣ ዘይተፈለየ ሓደ ኣትለት ምዃኑ እየ ዝፈልጥ ማለት እዩ። ትምህርትን ተወሳኺ ሞያን ብሓንሳብ ሒዝካ ምጉዓዝ ምሕደራ ግዜ ልዕሊ ዝኾነ ነገር ወሳኒ እዩ። ጎኒ ጎኒ ትምህርቱ ኣብ ባድሚንተን ብዕቱብ ዝነጥፍ ዝነበረ ሌኩን ሙሉጌታ ንንጥፈታት ባድሚንተን ከም ሞያ ይርእዮ ብምንባሩ ንትምህርቱ ብዘይጸሉ ግዜ ሂቡ ኣብ ዓወት ከም ዝበጽሐ ይገልጽ። ማለት እቲ ትምህርቲ ስለ ትመሃር ዘለኻ ነቲ ስፖርት ክትገድፎ ኢልካ ትሓስብ ከም ምሕሳብ ሓንሳብ እዚ ትምህርቲ ስጋብ ዝውድእ ሲ እዚ ስፖርት ይፅንሓለ ኢልካ ትሓስብ እሞ እቲ ፍቕሪ ስለ ዘሎ ግን ክትገድፎ ኣይትኽእልን ኢኻ። ሽዑ ሓደ ፍታሕ ኣምፂና ሰዓታትና ክንመቓቕል ጀሚርና እሞ ኣብቲ ናይ ንግሆ ሽፍት ዝኾንኩሉ 2 ሰዓት ናይ ምሸት ባድሚንተን ትሬን እንዳገበርና እዚኣ ናብቲ ባድሚንተን ሽፍት እንዳገበርና ተኸናዊንልና እዩ። ደሓን እዩ፣ ፅቡቕ እየ። ኣነ ከዓ ኣይፀልኦን እየ። እቲ ፓርት ታይም ገይረ ይኮንኩን ዝሕዞ፣ ከም ናተይ ፕሮፌሽን ገይረ ስለ ዝሕዞ ንዕኡ እውን ግዜ ይህቦ እየ። እቲ ግዜ እንድሕር ሂብካዮስ ቀሊል እዩ። ኣይ ቲንክ ከተመሓድሮስ ትኽእል ኢኻ። ለይኩን ማለት ከም ሓወይ ኮይኑ ዘይኮነስ ከም ዝኾነ ከም መንእሰይ ኤርትራ ከማን ብጣዕሚ ክድነቕ ዝግብኦ መንእሰይ እዩ። ማለተይ ኣብ ስርሑ ሕጂ ብስፖርት መጠን ክንዛረብ ከለና ብስፖርት ፖፒላር ኮይኑ ተፈሊጡ ሲ እቲ ናቱ ደረጃ ናይ ስፖርቱ ብጣዕሚ ብቕዓቱ ኣነ ክብሎ ዝደሊ ሞር ብዛዕባ ለይኩን ክነግረሉ ዝደሊ ስርሑ እንዳመሓደረ ስፖርቱ እንዳመሓደረ እዚ ኩሉ እንዳኸደ ከሎ ውፅኢታዊ ብልጫ ዘለዎ ሰብ እሞ ዓብዪ ኮነን ንእሽተይ እዩ ከምቲ ዕድሚኡ ዘይኮነ ኩሉ ነገር እንዳመሓደረ ዝኸይድ እዩ ለይኩን። ጅብቲ ናይ ስፖርት ደረጃ ክንዛረብ ከለና ብዛዕባ ስፖርት ከዓኒ በቃ እቲ ባድሚንተን ክበሃል ከሎ ከም ሓቂ ከየጋንኖ እምበር ኣብ በዓል ለይኩን እዩ ተፈሊጡ። ቅድሚኡስ ብዙሕ ፍሉጥ ኣይነበረን ፀወታ እዚ። ሕጂ ነዚ ዓይነት ሞያ ነዚ ዓይነት ስፖርት ሞር ኣፍሊጦም ሞር ኣብ ኤርትራ ሲ ፖፒላር ዝኾነ ፀወታ ዝገበርዎ ለይኩንን ኣዕሩኽቱን ማለት እዮም መፃወትቱን ማለት እዮም። ሕጂ ለይኩን ማለት ከዓ ከም ዝብለካ ዘለኹ በቃ እንታይ ሽሙ ኣብነታዊ መንእሰይ ኢለ እየ ክገልፆ ዝደሊ። ሌኩን ንዕቤት ባድሚንተን ኤርትራ ካብቶም መስዋእቲ ዝኸፍሉ ዘለዉ ስፖርታውያን ምዃኑ እዩ ብመጻውቱ ዝግለጽ። ሌኩን ኣብ ውሽጢ ሃገር ብውሽጣዊ ዓቕሚ ዝተፈጥሩን ከምኡ እውን ብምትሕብባር ኮሚሽን ባህልን ስፖርትን ዝተወደበ ብቻይናውያን ክኢላታት ዝተዋህበ ስልጠናታት ምውሳዱ ኣብ ባድሚንተን ዝነበሮ ኣፍልጦ መሊሱ ከም ዘዛየዶን ከም ዘሐየሎን ይገልጽ። ኦኬ፣ ስልጠና እኮ ብውሽጣዊ ዓቕሚ እንዲና ቅድም ስልጠናታት ንወሃብ ነርና። ኣብዞም ኣብዚ ኣብ ውሽጢ ዓድና ነበሩ ዝተምሃሩ ካብ ፌደሬሽን ዝተመረፁ ብውሽጣዊ ዓቕሚ ኢና ስልጠና እናተዋሃብና ነዊሕ ከድና ክሳብ 2019 መወዳእታ ማለት እዩ። ድሕሪ ናይ ናይጄርያን ሞሮኮን መገሻና ምስ በፂሕና ምስ መፃና ናይ ቻይናዊ መምህር መፂና ኣብዚ ንሓደ ወርሒ ስልጠና ሂብና ከይዱ። ካብ ሽዑ ጀሚሩ ከማ እቲ ሩቲን ናይ ባድሚንተን ኣብዚ ዓዲ ለውጢ ገይሩ ከምዚ ኣብዚ ደረጃ ኮይነ ክሪኦ ከለኹስ ምስቲ ዝነበርናዮ እዚ ስልጠናታት ብጣዕሚ ጠቒምና እዩ። ብፍላይ ናይቲ ቻይና ወርሒ ዝሃበና ንሳ ወሲድና ብድሕሪኡ ናይ ሌቨል 1 ኮቺንግ ኮርስ ስልጠና ወሲድና ናብኡ እቲ ፕሮግረስን ናብኡ እናማዕበልና ኢና ንኸይድ ዘለና ሕጂ። ንለይኩን ከም ተፃዋታይ ጥራይ ዘይኮነሲ ከም መተዓቢቱ፣ ከም መፃወቱ፣ ከም ኣሰልጣኒኡ ብጣዕሚ ጉዱስ ኣበርካቲ ብሉፅ ተፃዋታይ ኢለ እየ ዝገልፆ ማለት እዩ። ብዙሕ ተዘክሮ ኣሎ። ከም መማህርቲ ኢና እቲ መጀመርታ ሌላና ከም መማህርቲ ኣብ ተሽዓይ ክፍሊ እዩ። ብድሕሪኡ ድማ ከም መጻወቲ ማለት እዩ። ሕጂ ኣብቲ ዝነበረ ግዜ ናይ ሌኩን ብቕዓት ካብ ግዜ ናብ ግዜ እናሓየለ ከይዱ፣ ዳሕራይ ድማ ኣብቲ ዝነበረ ናይ ምክልኻል ከም መጻወቲ መጠን፣ ኣብ ኮሌጃት ከም መጻወቲ መጠን፣ ኣብ ዞባ ማእከል፣ ሃገራዊ፣ ኣብ ብዙሕ ከም መጻወቲ ኮይና ሓሊፍና ኢና ማለት እዩ። ኣብ ዝነበረ ህልኽ እውን ከም ዓርከይ ጥራይ ዘይኮነስ ከም መተሃላለኽተይ እውን ነይሩ እዩ። ኣብ ሓደ ጸወታ ኣብ ምክልኻል ይኹን ዋላ ኣብ ሃገራዊ ይኹን ብሓንሳእ ክትጻወት ጸኒሕካ፣ ኣብቲ መወዳእታ ድማ ብሓንሳእ ኢኻ ተሓጒስካ ትኸይድ ማለት እዩ። ከም ስልጠና እውን ኣብ 2019 እታ ናይ ሌቨል 1 ብሓንሳእ ኢና ወሲድና። ኣብኣ እውን ከም ኣሰልጣኒ ኮይነ እውን ዳርጋ ኣብ ናይጀርያን ኣብ ሞሮኮን ሒዘ ከይደ እየ። ከም መጀመርትኡ መጠን ናብቲ ዝነበረ ናይ ሃገራዊ ውድድራት ዝሓሸ ደረጃ ርኢና መፂና ማለት እዩ፣ ከም መጀመርታ። ብድሕሪኡ እውን ኣብቲ ዝነበረ ፀወታታት ናይ ሃገራዊ፣ ኣብቲ ናይ ዞባ ማእከል እውን ፅቡቕ ብቕዓት ኣርእዩ እየ ዝብል። ሕጂ እውን ኣብዘን ተሪፈንኦ ዘለዋ ናይ ፀወታ ግዜኡ ዕድል ተተዋሂቦስ ኣብቲ ናይ ደገ ቁሩብ ሪዛልት የርኢ ክውን ይብል ኣነ ማለት እዩ፣ ከም ኣሰልጣኒ እዩ ማለት እዩ። ዝያዳ ሓይሊ እኳ ናይ ሌኩን ካብ ስፖርት ዘይፍለ ምዃኑ እዩ እቲ ብልጭኡ። ኣብነታዊ ኢልና ዋላ ተደጋገምናዮ 10 ግዜ። ኣነ እታ ባድሚንተን ብእንግሊሽ ኮይና ሽማ እምበር ብትግርኛ እንተትቕየርሲ ዋላ ሌኩን ክንብላ ምመረጽኩ። ምኽንያቱ ብቐረባ ንባድሚንተን ንዛ ሃገር ዘላለያ ሓደ ካብቶም ብዙሓት ሌኩን እዩ። ዋላ ኣብቲ ኢንተርናሽናል ጸወታታት እውን ቀደም ኣብ 2005 6 ይኸውን መገሻ ኢንተርናሽናል ገይሩ ነይሩ። ብድሕሪኡ ነዊሕ ዓመት ኣይተራእየን ኣብዚ ሃገር። ንዕኡ በዲሁ ዝወፀ ኤርትራዊ ከዓ ብድሕሪኡ ሌኩን ሙሉጌታ እዩ። ስጋዕ እዛ ሕጂ ሰዓት ሲ ኣብ ኣህጉራዊ ውፍታይ ዘፍለጠና ሌኩን፣ ምስኡ ተፃወቱ ነይሮም በዓል ፊሊሞን ሳምሶም፣ ቅሳነት ትበሃል፣ እዚኣቶም እዮም። ሕጂ ሓደ ካብቲ ብልጫና ኣብ ኣህጉራዊ ዘፍለጠና ኣትለት እንድሕር ኣሎ ኮይኑ ሌኩን ሙሉጌታ ኢለ ክገልፅ ይፈቱ። ስፖርትን መጉዳእትን መሳኒት እዮም ዝበሃል ኣበሃል ኣሎ። ነፍሲ ወከፍ ስፖርተኛ ኣብ ጉዕዞ ሞይኡ ዝተፈላለዩ ብድሆታት ከጋጥሞ እቲ መድረኽ ዝጠልቦ እዩ። ሌኩን ሙሉጌታ እውን ኣብ 2021 ዘጋጠሞ ናይ ብርኪ ማህረምቲ ንከባቢ ሓደ ዓመት ዝኣክል ካብቲ ዝፈትዎን ዘፍቅሮን ሞያ ባድሚንተን ንኽእለ ኣገዲድዎ እዩ። ዕንቅፋታት ናይ ኢንጁሪ ፕሮብሌም ኣጋጢሙኒ ነይሩ። ኣብ ብርከይ መጉዳእቲ ኣጋጢሙኒ ነይሩ 2021። ቀንዲ ብቕዓተይ ዘጉደለኒ ካብዚ ስፖርት ክርሕቕ ዝገበረኒ እውን ንሱ እዩ። የማነይቲ ብርከይ ኢንጁሪ ኣጋጢማትኒ ነይራ። ንዓ ሪካቨር ንምግባር ዳርጋ ዓመት ወሲድለይ። ዓመት ሙሉእ ካብ ስፖርት ርሒቕካ፣ ዓመት ሙሉእ ዝኾነ ዓይነት ምንቅስቓስ ከይገበርካ ከኣ ከቢድ እዩ። ግን ኣምላኽ ይመስገን ሓወይስ ናብ ትሬኒንግ ተመሊሰስ ሕጂ ከማን ኣብ ጽቡቕ ብቕዓት ኣለኹ እብለካ። ፍሉይ ዝብሎ ኣነ ሓንቲ መዓልቲ ኣብ መንጎ ጸወታ ራኬት ናይቲ ናተይ ኣንጻረይ ኮይኑ ዝጻወት ነበረ ትስበር እሞ፣ ሽዑ እታ ስባር ተጠቓ መጽያስ ኣብ ሰለፍ እያ። እዚ ከምዚ ፍሉይ ክርስዕ ኣይክእልን እየ። ኩሉ ሻዕ ኣብ ርእሰይ ኣላ ካሳ። ከምዚ ክሃርም ክስታይ ምስ ገበራ ተሴራሲ ኣብ ሰለፍ እያ። ከምዚ ኣትያስ ጠጠው ኢላ ሓንሳብ። ሽዑ ከም እንድዒ ኣብ ባድሚንተን ብዙሕ ከምኡ ተራእዩ ኣይፈልጥን። እዚኣ ሰንቢዳትኒ ነይራ። ፍልይቲ ኣጋጣሚ ኮይና ዝስምዓኒ ንዓይ ማለት እዩ። ሌኩን ሙሉጌታ ጎኒ ጎኒ ናይ ጸወታ ግዜኡ ንኣካለ ስንኩላን ከምኡ እውን ንሓደሽቲ ተጻወትቲ ባድሚንተን ካብታ ዘላቶ ኣፍልጦ ኣብ ምክፋል እውን ግዜኡ ከይበቐቐ ዝውፊ ዘሎ ኣብነታዊ ስፖርተኛ እዩ። ኦኬ፣ እወ፣ እቲ ዝገብሮ ዘለኹ ስልጠና እኮ እቲ ፍልጠት ምሳይ ኣሎ። እቲ ብቕዓት፣ እቲ ክእለት ብዛዕባ ባድሚንተን ዕሙቕ ኢለ ኣፍልጦ ኣለኒ። ሒዘዮ እውን ስቕ ክብል ኣይደልን እየ። ብኡ መሰረት ከዓኒ ከም እቲ ናይ ዞባ ማእኸል ሰሪሕናስ ቀዳምን ሰንበትን ናይ ትሬኒንግ ካምፕ ጌርና እቶም ቆልዑ ባዕለይ ዘሰልጥኖም፣ ባዕለይ የመሓድሮም። ብኡ መጠን ከዓ ተወሳኺ ነገር ከዓ ነዞም ፓራ ብምልኦም ናይ ኣካለ ስንኩላን ዘለዉ እውን ኣብ ትሕተይ ኣለዉ ኣብዚ ግዜ እዚ። ንዖም ግዜ ሂበ ኣብ ምስልጣን እየ ዝርከብ። ግዜ ይፈላለየሎም። ኣነ ትሬን ይገብር እየ ባዕለይ፣ ንዖም ትሬን ይሕግዞም እየ። እቲ ዕላማ ናይዚ ከዓስ እቲ ናተይ ፍቕሪ ናይቲ ስፖርት ከዕብዮ ስለ ዝደሊ እዩ። ኣምላኽ መስገን ኣብዚ ግዜ ከዓኒ ብጣዕሚ ካብቲ ዝሓሰብናዮ ዓሚና ጀሚርና እዛ ምስልጣን ንኣሽቱ ቆልዑ ኢልና እሞ ብቲ ቁፅሪ ዋላስ ተወሳሳኺ ዓብይና ኣሎ። ኣብዚ ግዜ ከዓኒ ባድሚንተን ኤርትራ ይኮነን ኣፍሪቃ ሙሉእ ክውክሉ ዝኽእሉ ንኣሽቱ ቆልዑ ሒዝና ኣለና። ብኩሉ ዓይነት ኣብ ዕቤት ኢና ንርከብ። እቲ ዕላማ ግን ንኽዓቢ እቲ ስፖርት ኢልና ዝሓሰብናዮ ሓሳብ። ሕጂ ከም ሓላፍነት ዝወሰድክዋ እታ ናይ ስልጠና ከዓ ናይ ሌቨል 1 ኮችንግ ኮርስ ቅድሚ 4 ዓመት እየ ወሲደዮ፣ ሰሪሐሉ እየ። ብኸምኡ እየ ከዓ ሒዘዮም ዘለኹ እቶም ሰልጠንቲ። ወላ ሓንቲ ብዘረባስ ክገልፆ ይክእል እየ። ምክንያቱ እንታይ እዩ፣ ኣብቲ ባይታ ስለ ዘለና ንሕና ኣብ ተፃወቲ ዝገብሮ ዘሎ ደገፍ ዳርጋ ሞተር ናይታ ባድሚንተን እዩ ክብል ይኽእል ማለት እዩ። ምክንያቱ ግዜኡ ወፊዩ፣ ማለት ማሕበራዊ ህይወት ኣሎ፣ ንዕኡ ገዲፍካ፣ ተፃወቲ ሕጂ ጥራይ ካብ ኣቦ ወንበር ዞባ ማእከል ኮይነ ክሪኦ ከለዎ ከባቢ 70 80 ተፃወቲ ኣፍሪሉ ኣብዚ ዓመት እዚ 2023 ማለት እዩ። ሕጂ ክንሪኦ ከለና ከምኡ እውን ኣብቲ ናይ ስንኩላን እውን ክንሪኦ ከለና ክሳብ 20 ስንኩላን ጠርኒፉ እውን ይኸይድ ኣሎ በቲ ዝወሰዶ ስልጠና ማለት እዩ። ሕጂ ክሪኦ ከለኹ ሲ ዳርጋ ሞተረ እየ ክብል ይደፍር ማለት እዩ። ኣብ ዕቤት ናይ ባድሚንተን ኤርትራ እሞ ንባዕልና ንሕና ናብቲ ፌደሬሽን ንክንመፅእ ዝከረኒ ናይ ሎሚ 2 ዓመት ጉያ ብሓንሳብ ንጎይ ነርና። ንሱ ኢንጁሪ ኣብ ዝነበረሉ ንሕና ንጥዕና ኢና ንጎይ ነርና። ንሱ ግን ነቲ ስፖርት ንክምለሶስ፣ ሰውነቱ ንክፅግን እዩ መፂና። ሽዑ ክዝከረኒ ሲ ክሳዕ ሽዑ እቲ ፍቅሪ ናይ ባድሚንተን ከም ዘቃፅሎ ዝነበረ ይረኣየኒ። ንስኻትኩም እቶም ዝፈልጥዋ እቶም ባድሚንተን ንእሽተይ ኣበርክቶ እንተጌርኩም ሲ ኣብ ከምዚ ደረጃ ክትበፅሕ እያ ኢሉ እዩ ኣምፂና ንባዕልና። ስጋዕ ሕጂ እውን ዘለናዮ ፅብሒ እዚ ዳርጋ ለይኩን እዩ ዝሽፈኖ ኢልካ ክትዛረብ ትደሊ። ኣብ ቴክኒክ ዝኾነ ኣብ ተፃወቲ ምፍራይ ተፃዋታይ ጥራሕ ኣይኮነን። ተፃወቲ ከምዚ ናይ ሓላፊ ቴክኒክ ክገልፆ ዝፀንሐ ኣትለታት ንኣሽቱ ትሕቲ ዕድመ ኣዝዩ ብብዝሒ ቁፅሪ ዘለዎም የፍሪ ኣሎ። ከምኡ እውን ስንኩላን መዓስ እዩ ግዜ ዝረኽበሉ ከማን ይገርመኒ። በቲ ሓደ ወገን ስርሑ ዕዉት እዩ። ኣብ ፀወታ፣ ኣብ ትሬኒንጉ፣ ኣብ ኩሉ ነገሩ ዕዉት እዩ። እታ ዘላቶ ትርፊ ሲ ንሻሂ ክሰትየላ ከማን ግዜ ዝረክብ ኮይኑ ይስምዓኒ። ምክንያቱ ኣብ ተፃወትቲ ምፍራይ እዩ ዝያዳ ንጥፈታቱ። ውድድራት ባድሚንተን ኤርትራ ማዕረቶም ግኑን ስምን ዝናን ዘለዎም ውድድራት ኣትሌቲክስ፣ ብሽክለታን ኩዕሶ እግርን ውድድራቱ ሰሪዑ ይነጥፍ ብምህላው ልዕሊ ዝኾነ እዋን ባድሚንተን ኤርትራ ኣብ ጽቡቕ ደረጃ ከም ዝርከብ ሌኩን ሙልጌታ ይሕብር። ኣብዚ እዋን እዚ 2023 ብዘይ ምግናን ብጣዕሚ ጽቡቕ፣ ኣብ ጽቡቕ ደረጃ ኣሎ። ዝያዳ ነቲ ብደገ ኮይኑ ዝዕዘቦ እንድዩ እቲ መልሲ ክበካ። ኣነ ባዕለይ እናሰራሕኩ፣ ባዕለይ እናገበርኩ ጽቡቕ ኣለና ክብል ኣይክእልን እየ። ገለ ጉድለታት ህልወና ክእል ይኸውን። ኣብዚ ግዜ እዚ ግን ኣብ ዝለዓለ ኣብ ጽቡቕ ደረጃ እዩ ዘሎ። ባድሚንተን ማዕረ በዓል ኣትሌቲክስ፣ ማዕረ በዓል ሳይክሊንግ ፌደሬሽን ኮይኑ ንጥፈታቱ የካይድ ኣሎ። ካብኡ ዝዓቢ ከማን ይሰርሕ ኣሎ። ሕጂ ነዚ ኣብዚ ሕጂ በፂሕና ዘለና ደረጃ እውን ንዓመታ ኣብቲ ዝለዓለ ደረጃ ከም ዝበፅሕ ኣነ I'm quite sure። ሕጂ ግን ኣብ ዝፀበቐ ደረጃ እዩ ዘሎ። ብሉጽነት ባድሚንተን ኤርትራ ቦትኡ እንከሎ፣ እቲ ኣሰካፊ እናኾነ ዝመጽእ ዘሎ ግን ዋሕዲ ኣብቲ ዓውዲ ዝነጥፉ ስፖርታውያን እዩ። ኣብ ነፍሲ ወከፍ ውድድራት ባድሚንተን ፍጻመ ዝቐርቡ ስፖርታውያን ዝደጋገሙ እዮም። ቁጽሪ ኣባላት ናይዚ ዓውዲ ካብ ዝበጽሕዎ ዘሎ ኣሰካፊ ደረጃ ክገላገል እንተኾይኑ፣ ስልጠናታትን ትምህርትን ናብ ኩሉ ክባጻሕ ከም ዘለዎ ሌኩን ሙልጌታ ይላቦ። እቶም ክወዳደሩና ዝኽእሉ ተጻወቲ ምሳና ኣለዉ። ከምቲ ናይ ቅድም ከምዚ ትሬን ገይረ ኣብ ጽቡቕ ብቕዓት እዩ ዘለኹ ኢልካ ቅስን ክትብል ኣብ ዘይትኽእለሉ ደረጃ በጺሑ እዩ። ካብ ኣርባዕተ ተጻወትስ ናብ ሸሞንተ ተጻወቲ ኢና ከድና ዘለና። ዓመታዊ ከምኡ እንድሕር ወሲኹ ከም ዝውስኽ I'm quite sure ክውስኽ እዩ። እቲ ዘለዎ ባይታ ሓደ ሰብ ትሬኒንግ እንድሕር ገይሩ፣ ኣብቲ ስፖርት ተገዳስነት እንድሕር ገይሩ ዘይልወጠሉ ኣብነት የለን። ሕጂ እውን ካብ ኣርባዕተ፣ ካብ ሽዱሽተ፣ ዋላ እቶም ንመገሻ ክኾኑ ዝኽእሉ፣ ንኤርትራ ክውክሉ ዝኽእሉ ተጻወትቲ ካብ ውሑድ ቁጽሪ ኣብዚ ዓመት እዚ ተደራሪቡ ቁጽሮም ኣብ ላዕሊ ደረጃ እዩ በጺሑ ዘሎ። ግን በተን ኩለን ፌደሬሽናት፣ ብሃገራዊ ፌደሬሽን፣ ብዞባ ማእከል ፌደሬሽን ዝያዳ ክጽቀጠሉ ዘለዎ ነገር እቲ ትምህርቲ እዩ። ትምህርቲ፣ ትሬኒንግ፣ በቃ ነቶም ኣትለታት ምጥርናፍ እቲ ክግበር ኣለዎ ዝብል ኣነ ከም ለይኩን ማለት እዩ። ነፍሲ ወከፍ ስፖርታዊ ኣብ ሞያዊ ጉዕዞ ኣሰሩ ተኸቲሉ ንኽስዕብ ዝኽተሎ ሞዴል ወይ ድማ ኣርኣያ ኣለዎ። ንለይኩን ሙሉጌታ ኸ ኣብ ባድሚንተን ሞዴሉ መን ኮን ይኸውን? ናተይ ሞዴል ኣብ ባድሚንተን ሊቸንጎይ ዝበሃል ተፃዋታይ ኣሎ። ማሌዥያዊ እዩ። ኣብዚ ግዜ እዚ ሪታየር ገይሩ እዩ ዝርከብ። ናቱ ዓወታት፣ ናቱ ተገዳስነት፣ ናቱ ትሬኒንግ ከም ስርዓት ተኸታቲሉ እዩ ዓብየ። ንሱ እዩ እቲ ናተይ ሞዴል በቃ። በቃ ክብርትዕ ኣለዎ። ከምዚ ንብሎ ዘለና ተማሃራይ ኮይኑ ተፃዋታይ ኮይኑ ማለት ኣብቲ ክበፅሖ ዝግብኦ ደረጃ በፂሑስ ቆልዑት ደሰልጥኖም ዘሎ ሰዓታት እዩ ሕጂ። ሕጂ ንመፃኢ ከዓኒ ብጣዕሚ ዓቢ ኮይኑ ንፉዕ ኣሰልጣኒ ኮይኑ ኣብ ትሕቲኡ ብዙሓት ቆልዑት ንክፈርዩ ተስፋ ንገብር። የተባብዖ ነይረ። ብዙሕ ካብ ሰብ ዝደሊ ግን ኣይኮነን። ብነብሱ ንፉዕ፣ ዕዉት፣ ኣብ ኩሉ ሲ ዝፅግሞ ደይኮና ቆልዓ እዩ ኮይኑ ዓብዩ ካብ ንእሽቱ። ስጋዕ ሕጂ ከዓ ዓወት ከይተፈለየ እዩ ስጋዕ ዝቕፅል ዘሎ። ብጣዕሚ ሕጉስቲ ብኡ። ብዙሕ እኳ ለይኩድ ከምዚ ምኽሪ ወይ ገለ ዘድልዮ ኣይኮነን። ሕጂ ከዓኒ ኣብ ዓዱ ዕዉት እዩ፣ ቻምፒዮን ኮይኑ እዩ ክንደይ ግዜ። ከዓ ብሃገር ደረጃ ንኤርትራ ከፀውዕ ትምኒትና እዩ። ድሕሪኡ ከዓ ሞዴል ኮይኑ ንኣሽቱ መንእሰያት ዘለዉ ኩላቶም ሞዴል ኮይኑስ ንደቅና ከምኡ ክኾነን ከዓ ተስፋ ኣለኒ። ክምዕብል፣ ልዕሊ ሰብ ክሓድር፣ ሰቡ ክምህር፣ መንእሰያት ኤርትራ ክምህር የተባብዖ። የተባብዖ፣ ንፋዕ፣ መንእሰያት ኣንፍዕ፣ መሃር እብሎ። ኣብ መወዳእታ ንለይኩን ሙሉጌታ ናይ መጻኢ መደባቱ ኣብ ዝተወከስናሉ ብሞይኡ ኣብ ቀጻሊ ተወሰኽቲ ዓወታት ክሓፍስን ብጀሚርዎ ዘሎ ሞያ ምስልጣን ድማ ባዕሉ ብዘፍረዮም ተጻወትቲ ዓወታት ክሓፍስ ኣብ መጻኢ ክሰርሓሉ ወጢንዎ ዘሎ መደባት ምዃኑ ገሊጹልና እዩ። ምሳና ዝነበሮ ግዜ ዛዚሙ። ናይ መጻኢ መደባት ኣነ ከም ዝደልዮ ማለት እዩ ኣብቲ ስፖርት ኣብቲ ባድሚንተን እንድሕር ኮይኑ ከምዚ ክብለካ ጸናሕኩ እቲ ምስልጣን ኦልሬዲ ጀሚረ ኣለኹ። እቲ ጸወታይ እውን ኣይወዳእኩን፣ ኣብ ጸወታይ እየ ዝርከብ። ብጸወታይ ዝተደጋጋሚ ዓወታት ከምጽእ ይሓስብ፣ ይውጥን ከማን። ዝያዳ ከዓ መጻኢሲ በቃ ኣነ ዘፍረኽዎም ኣትለታት በቃ ኣብ ዝለዓለ ደረጃ በፂሖም ክርኢ እዩ ናተይ ድሌተይ እሞ እቲ መጻኢ ናተይ ኣብኡ ምስራሕ ቀንዲ ኮቺንግ ሒዘስ ኣብ ዝለዓለ ደረጃ ክበፅሕ ሓሳበይ። ክቡራት ተዓዘብትና፣ ንሎሚ ሒዝናልኩም ዘቕረብና መደባት ለሰ ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።